ክቡራን ተመልከትና፣ ፕሮግራምና ገዛ ተጋሩ ይበሃል። ውስጣዊ ጉዳይና ንዝትየሉ ንመኽረሉ ፕሮግራምና እዩ። ካብ ቀዳማይ ዝቐጸለ ካልኣይ ክፋል ቀጺሉ ክቐርበልኩም እዩ። እዚ ናይ ሓባር ቃልሲ ዘድልዮ እዩ ዝመስለኒ። ባንክታት፣ ግዝያዊ ምምሕዳር ትግራይ፣ ናይ ፌደራል መንግስቲ፣ ብሄራዊ ባንክ እና ካልኦት ፍታሕ ክእልሽሉ ይግብኦም። እዚ ኣብቱ ነጋዳይ፣ ኣብቱ በዓል ሃብቲ ጸገም እዚ ሓቢሩ ንኽረአ ንኽፍታሕ። ኣብ ቀረባ ግዜ ኣብ ሓደ መድረኽ ተረኺበ ነይረ ኢለኩም እየ ቅድምና። ኣብኡ እውን ድሕሪ ሓደ ወርሕን ገለንስ መብዛሕትኡ እቲ ነጋዳይ ብጸገም ክኣቱ እዩ፣ ኣብ ዓብዪ ጸገም እኒአና። ሓደ ዓመትን 8 ወርሕን ዝኾነት ግዜ ተዋሂባ ነይራ ትመስለኒ እና እቲ ዓመትን 6 ወርሕን እቲ ውግእ ንክንደይ ግዜ ወሲዱ ኢልና ኣለና። ኦልሞስት ትግራይ እስካዕ ሕዚ ካብ ጦርነት እውን ይወፀተን ኣብ ዝኸፍአ ክስታይ ኢና እኒአና። ቅድም ኢሉ እውን ተጀሚሩ እዩ። እቲ ናብ ትግራይ ዝነበረ እንቅስቃሴ ተገዲቡ እዩ። ከም ዝበሃል ዝነበረ ቅድም ትግራይ ካብ ብዙሕ ሃፍትና ትመንዛዕ እውን ክስታይ ተገሪእና ነዊሕ ክስታይ እዩ ዘድልዮና። ናይ ሓደ ዓመትን 6 ወርሕን እፎይታ ዘድልዮ ብቻ ኣይነበረን ኢለ እየ ዝሓስብ። ቢያንስ እንኳን ዕድኡ ክስረዘሉ፣ ካሕሳ ዝረኽበሉ፣ መሊሱ ናብ ስራሕ ዝኣትወሉ ዕድላት ንክፈጥር ብዙሕ ብዙሕ ነገራት እዮም ዘድልዩና። ብፅንዓት ክፍለ ክኽእል ኣለዎ። እንተንኢሱ ግን ን7 ን8 ዓመታትና ካብኡ ንላዕሊ ከዓ ግዜ ክትህቦ ክትክእል ኣለካ። ብዝተፈላለየ መልክዑ ከምቲ ዝተባሃለ ናይ 30 ዓመታት ዘጥረዮ ሃፍቱ፣ ኢቭን ናይ ባዕሉ ሃፍቱ እውን ሓቢሩ እዩ ወዲሙ ዘኒዮ። ነገር ግን ኣብ ልዕሊ ተጋሩ ዝበፅሕ ዝነበረ ን8 9 ዓመታት እዩ እቲ ፀገም ፀኒሕና። ክሳብ ክንዲ እኳ ግዜ ክትህቦ እዩ ዝግበአካ። ከምኡ ብባይ ዝስማዓኒ ስምዒት እዚ እዩ። ስለዚ ኣብቲ ነጋዳይና፣ ኣብተን ናይ ነጋዳይ ውክልና ሒዘን ዝንቀሳቐሳ ማሕበራት ሓቢርካ ምንቅስቃስ ፀገም እዚ ኣድሪስ ንምግባር መንግስትን ህዝብን ንክፈልጦ፣ ኣይተዓደልናን እምበር ነጋዳይካ እኮ ናብ ደገ ከይዱ ክሰርሕ ከሎ እኮ ፕሮቴክት ዝገብር ሕጊ ኢኻ ብኢንተርናሽናል ክሳይ ትኸደሉ። ኣብዚ ዓዲ እዚ ብናይ ባዕልኻ፣ ብባዕልኻ ኣምፂኻ ጦርነት ፈጢርካ፣ ውግእ ፈጢርካ፣ ህዝብኻን ትካልካን ኣዕኒኻ ኣውዲምካ ከምዚ ዓይነት ፀገም ውሽጢ ክትከቶ ይግበአካን። ደገ ከይዱ ክሰርሕ ከሎ እኳ ክትከታተሎ እንታይ ይገብር ኣሎ ክትብል፣ ምኽንያቱ ጠቃሚኻ እዩ። ካብ ኢንተርናሽናል ዕዳጋ ዘምፅኦ ዓብዪ ሃብቲ ኣሎ። እዚ ፕሮቴክሽን ዘድልዮ እዩ። ስለዚ ሓቢርካ ምቅላስ ከዝግበር ነገር ኣሎ ዶ? እዚ ንንክስታይ ክነልዕሎ ነቲ ነጋዳይ፣ ነቲ ግዝያዊ ምምሕዳር ይኹን ንካልኦት መንግስቲ ኢልና ንሓስቦ፣ ነቲ ናይ ፌደራል መንግስቲ ንብሎ በባኻ ክጅምር እሞ ንሓወይ ካብኡ ንቐፂልና። እወ፣ ኣነ ኣብኣ እንታይ ክብለካ ደልየ፣ እቲ ነጋዳይ እውን እቲ ጦርነት ባይዘወይ ብጣዕሚ ከቢድ ጦርነት ኮይኑ ነይሩ። እቲ ጦርነት ብጣዕሚ እዩ ሃሲዩና። እቲ ነጋዳይ እቲ ፍርቁ በይኑ ይቁዝም፣ በይኑ ይሓዝን ኣብ ገዝኡ ኸይዱ። እሞ መብት ኣሎ። ንሱ ዘየምፅኦ ጦርነት ተፀሊኡ፣ ንብረቱ ወዲሙ፣ ደቁ ስኢኑ፣ ሓቢሩ ክንቀሳቐስ ክንዲ ዝግብኦ ኣብ ሓቢርካ ምቅላስ ብጣዕሚ ድኽመት ኣሎ። እቶን ናይ ንግዲ ትካላት ማሕበራት ንብለን ዘለና እውን ሕዚ ፅቡቕ ኣሎ። ታክስ ፎርስ ዝብል ኣጣይሽና፣ ሓይሊ ዕማም ዝብል ኣጣይሽና ኣብ ፅቡቕ ምንቅስቃስ ኣለና። ካብ መጀመርያ እዩ ክኾን ዝግብኦ። ካብ ፕሪቶርያ ምስ ተፈረመ እቲ ጀሚሩ ተዝኾን ነይሩ፣ ዝኾነ ክያዶ እውን ምተኸደ ነይሩ፣ ዝተወሰነ መፍትሒ እውን ምመፀ ነይሩ። ኣብኡ ብጣዕሚ ድኽመት ኣሎ። ኣብዚ 2 ወርሒ እዚ ግን ፅቡቕ ኣሎ። ኣብቲ መንግስቲ ኣይተዓደልናን፣ ኣይተዓደልናን ኢና ክንብል ንኽእል። ካብ ፕሪቶርያ ግዝያዊ መንግስቲ ዝብል ተጣይሹ፣ እቲ ወንበር ኣነ እየ ዝሕዞ። እቲ ወንበር፣ ባይዘወይ፣ ወንበር ብዘይ ህዝቢ ወንበር የለን። ወንበር ብዘይ ነጋዳይ እውን ወንበር የለን። ነጋዳይ ተዘይሃልዩ ዓዲ የላ። ነጋዳይ ተሸኪምዎ ዘሎ እቲ ናይቲ ዓዲ ኢኮኖሚ። ኢኮኖሚ ተዘይሃልዩስ መንግስቲ ኾንካ ፓርቲ ኾንካ ትርጉም የብሉ። እዚ ነጋዳይ እዚ ረሲዕኻ ኣብ ካልእ ዓለም እዩ ዘሎ። እቶም ፓርትታት ዝበሃሉ እውን እቲ መንግስቲ ዝበሃሉ ነታ ወንበር ጉያ እምበር ተረሲዑ እቲ ነጋዳይ። ሕዚ ተሓዝን፣ ብጣዕሚ ተሓዝን። እዚ ከም ሓደ ትግራዋይስ ከም ሓደ ኮይኑ መፍትሕታት እዩ ክእልሽ ዝግብኦ ነይሩ። ሕዚ እቲ ወዲሙ ዘሎ ኢኮኖሚ ሃም ገይርና ነመሓይሾ እዩ ክኾን ነይሩ። ከምኡ ኣይኮነን ዘሎ። ኣብ ካሊእ ሜዳ እዮም ዘለዉ ንሶም። እታ ወንበር ኣነ እየ ዝሕዛ፣ ኣነ እየ ዝሕዛ፣ ኣብ ካሊእ ዓለም፣ ኣብ ካሊእ ሜዳ እዮም ዘለዉ ንሶም። ነጋዳይ ተረሲዑ። ንሕና ግን እንታይ ገይርና? ዝተወሰና ማሕበራት ኣለና። እንታይ ንግበር? እንታይ ኢና ንገብር ዘለና? በይና ኣብነት ትብል እታ ናትና በይና ተጓዒዛ ብዙሕ ተፍሪ ኣይትኽእልን። እቲ ማሕበር ነጋዶ ዝብል ሓደ ኣሎ። በይኑ ክጓዓዝ፣ ተጓዒዙ ዘፍርዮ ነገር የብሉ። ተዘይተጠሚርካ፣ ኦርጋናይዝድ ተዘይኮን፣ ከቢድ ስለ ዝኾነ እንታይ ንግበር ዝብል ተኣኻኺብና፣ ተመኻኺርና፣ ሕዚ 17 ሰባት ዘለዎ ሓይሊ ዕማም ዝብል ኣጣይሽና ኣለና። እቲ ሓይሊ ዕማም ምስ ግዝያዊ መንግስቲ ሓቢሩ ይሰርሕ ኣሎ ሕዚ። ነጊርናዮም ኢና ነቶም ግዝያዊ መንግስቲ እውን፣ ረሲዕኹም ኢኹም ነጋዳይ ኢልና ቃል ብቃል ነጊርናዮም ኢና። ኣሚኖምሉ እዮም ንሶም። ስለዚ ታሕሳስ 16 እያ። ድሕሪ ታሕሳስ 16 ጠቕላላ ናይ ነጋዳይ ልቓሕ NPL እዩ ዝኣቱ ዘሎ። NPL ተኣትዩ በቃ ናብ ሓራጅ፣ ናብ ገለ፣ ናብ ገለ እዩ ዝኣቱ እቲ ነጋዳይ። ድሕሪኡ እንታይ ዝኾን? ንፀጥታ እውን ብጣዕሚ ሓደጋ እዩ ባይዘ። እቲ መንግስቲ ይኹን እቲ ካልእ ኣካል እውን ዘይርድኦ ዘሎ ድሕሪ ናይ ፀጥታ ሓደጋ እውን እዩ ክመፅእ። ንምንታይ? ናይ ትግራይ ጠቕላላ ገዛ ትሕረይ ተሎስ ሕሰቦ። ስለዚ ከምዚ ዓይነት ችግራት ነይሩ። ሕዚ ግን ሶልቭ እናኾነ ናብ ሓደ መስመር እናመፃና ኣብ ክልል ትግራይ እውን ዝኾነ ዳይሬክሽን ተዋሂቡ ኣሎ። ብተን ሓይሊ ዕማም እውን ዝኾነ ዳይሬክሽን ሒዝና ኣለና ናብ ጠቅላይ ሚኒስተር። እዚ ብሄራዊ ባንክ ይፈትሖ፣ ግዝያዊ መንግስቲ ይፈትሖ፣ ነጋዳይ ትግራይ ይፈትሖ፣ ነጋዳይ ኢትዮጵያ ይፈትሖ። እንታይ እዚ መፍትሒ? ፖለቲካ መፍትሒ ዘሎ። ከም ተገሪ ዓንቶ ዝበላ 1 ቢልዮን ዶላር እያ። 1 ቢልዮን ዶላር ንመንግስቲ ቀላል እያ። ንምስራዝ እዩ። እቲ ልቓሕ ሙሉእ ሙሉእ ንክስራዝ። ተሰሪዙ እውን ኣይንድሕንን። ተወሳኺ ልቓሕ እውን የድልየና። ተወሳኺ ልቓሕ ጥራሕ ከይኮነስ ናይ ሞራል ካሕሳ እውን የድልዮ እዩ ህዝቢ ትግራይ ኣብዚ ሰዓት እዚ። ስለዚ ከምዚ እዩ ዘሎ እየ ክብለካ ደልየ። እሺ፣ ናሃትኩም ማሕበር ይቃለስ ኣሎ። I think ኣብነት ማሕበር ነጋዶ፣ ካልኦት ማሕበራት እውን ክህልዋ እየን ኢለ እየ ዝሓስብ። እና ሓቢርካ ምቅላስ ምስቱ ግዝያዊ ምምሕዳር፣ ከም ዝተባህለ ምስ ባንክታት፣ ምስ ናይ ፋይናንስ ትካላት ኮይንኩም ክትቃለስዎ ዝግበአኩም ነገር ኣሎ። ካልኦት ማሕበራት ንመን ሓቢረናኹም ዝቃለሳ፣ እንታይ ከ ክገብራ ኣለወን፣ እንታይ ከ ክግበር ኣለዎ ዝብል ነገር፣ ናብቲ መፍትሒ ንመፅእ ስለ ዘለና፣ ትብሎ ነገር ተልኢካ። ፅቡቕ። ኣብታ ሕብረት ትምልከት፣ ሕብረት ኣድላይ እዩ። ኣሽምባይ ነጋዳይ ኮንካ ሓደ ዓይነት ጥቕዓት ዝበፅሐካ ገና ንክትጥቃዕ እውን ድልውነት እናተመቻቸልካ ዘሎ ጉዳይ ብቐፃልነት ንኸይመፅእ ምሕባር እውን የድልዩ። መሰረቱ ንዙይ ጥራሕ ኣይኮንካን ትሓብር፣ ንቐፃላይ እውን ከም ኣንፈት። ንኣብነት ሕዚ ኣነ ናይ ሓደ ሪል ስቴት ማናጀር እየ። ብዙሓት ነጋዶ ኣለዉ። ኣብታ ውሽጢ ንሳ 45 ከባቢ ነጋዶ ኣለዋ። ኣብዞም ውሽጢ ነጋዶ እዚኦም ልቓሕ ተለቃሕቲ እዮም። ገሊኦም ብዝሓለፈ ኩንትራት ዝኣሰርዎ ፕሮጀክትታት ናብ ክሳራ ንኸይኣትዉ 3 ሚልዮን ዝነበረ ዕዳኦም 7 ሚልዮን ክኸፍሉ ብምግባር ብፀቕጢ ነቱይ ንምርካብ ዝገደደ ፀገም ከይፈጥረሎም ተፀኒኖም ፕሮጀክትታቶም እቲ መኽሰብ እሞ ንግደፎ ነገራት ንኸመቻችዩ ዝተለቅሑ እውን ኣለዉ። እዚኣቶም ባዕሎም ልቓሕ ረኺቦም ወይ ድማ ተዓዊቶም ማለት ኣይኮነን። ናብ ዝገደደ ፀገም እዮም ኣትዮም። ገለገሊኦም እውን ከምቶ መጀመርያ ዝበሃል ዝነበረ ዕዳ ወሲዶም ክምልሱ ብዘይምኽኣሎም ከምታ ትበሃል ዘላ ኣብ መፃኢ ታሕሳስ ፍርቂ ጠቒሎም ተዘይከፊሎም ናብ ሓራጅ ዝወፅእ ንብረታት ዘለዎም ኣካላት ክህሉ እዮም። ስለዚ እዚ ሕብረት ንኹሉ እዩ። ኣሽምባይ ነጋዶ ማሕበርስ፣ ነጋዶ ማሕበር ክንብል ከለና ዝተፈላለየ ማሕበር እየ። ናይ ህንፃ ማሕበር ኣለዉ፣ ናይ ኤሌክትሪክ ማሕበር ተጣየሹ ኣለዉ፣ ናይ ሞላት ኣለዉ፣ ካልኦት ኣለዉ። ማሕበር ብዙሕ እዩ። በየዘርፉ ስፔሻላይዝ ዝገበራ ማሕበራት። ስፔሻላይዝ ዝገበራ ማሕበራት ኣለዋ። እዚአን ሕዚ ዘየሕብር ምኽንያት ምንም የብለን። እዚአን እውን ከም ሓደ ፎረም ተጣይሹ መንግስቲ ኣማእኺሉ ማለት እዩ። መንግስቲ ኣማእኺሉ እቲ ናይ ቻምፐር ብክልል ደረጃ ዘሎ ብዞባታት ዘሎ ቻምፐራት እውን እዚ ተሓባቢሮም ናይ ሓደ ፎረም ዋዕላ ተገይሩ ከምቲ ዝበሃል ዘሎ ሓይሊ ዕማም ተጣይሽዎ ዘሎ ካልእ ዕማማት እውን ዘድሊ እንተኮይኑ ወሲካ ስትሮንግ ዝኾነ ናይ መፃኢ ዕድልካ ተመሻሽወሉ ኩነታት ተዘይሃልዩ ሎሚ እዚ ተጎዲኡ ኣሎ፣ እቲ ሓደ ፅባሕ ምጉዳእ ስለ ዘይተርፍ፣ እቲ ሕብረት ትብሎ ዘለኻ ያው ትኽክል እዩ። ሕብረት ክህሉ ኣሎ። እተን ባንክታት እውን ብሕብረት እየን ክምልስኦ ዝግበአን። እታ ሓንቲ ሌጋሲ ትፍፅም፣ እታ ሓንቲ ካሊእ ዘይኮነስ፣ እዚኣ ምንም ካልኩሌሽን የብላን። ኣብ ፀገም ዝኣተወ ነጋዳይ ብባዕሉ ዘይኮነስ ብሜጀር ፎርስ እዩ፣ ልዕሊ ዓቕሚ። ኣሽማይ እቲ ነጋዳይ ነቲ መንግስቲ እውን ልዕሊ ዓቕሚ ዝኾነ ወራሪ ነይሩ እዩ። ነዚስ ብፍሉይ ሪአን እተን ባንክታት ፎረም ፈጢረን ተመያይጠን ብዘየገድስ እቲ ዲስካውንት ዝግበር ወይ ድማ እቲ ስረዝ ጉድኣት ከም ዝበፅሐ ገምጊመን እንታይ ንግበር ናብ ዝብል ነገር ክኣትዋ ይግባእ እተን ባንክታት ባዕለን ብሙለን። ተመሳሳሊ ማይክሮ ፋይናንስታት እውን ኣለዋ። ማይክሮ ፋይናንስ እኒ ፋና ዕቋር ኣሎ፣ ካልኦት ኣለዋ። ተመሳሳሊ ዋላ ሽማተን ኩለን ኣደዳይ ዝበሃል ኣለዋ። ባዕሎም ኣቶ ገረሜት ዝመርሕዎ ናይ ግእዝ ባንክ ኣሎ፣ ካልእ ኣሎ። ባንክታት እውን ዝተጣየሻ ዝጀማመራ ኣለዋ። እዚ ኩሉ ይምልከቶ እዩ። ነጋዳይ እየን እኮ ፅባሕ ንግሆ ክቕበላ። ነጋዳይ ድማ ክብሪ ይደሊ እዩ። ከምቲ ዝበሎ ዝምልስ ነጋዳይ ዘይምልስ ነጋዳይ እናፅንዓ እየን ዝባ። ኮለተራል ጥራሕ ዝበላ ትኽክል እያ። ስለዚ እቲ ካስተመር ሳቲስፋክሽን ዝበሃል ነገር ብዘምፅእ መንገዲ እየን ክኸዳ ዘለወን እምበር ኣሮጋንት ብዝኾነ ኣተሓሳስባ ሓሲበን ኣይኮናን ክኸዳ ዘለወን ባንክታት። ብጣዕሚ ፍሌክሲብል ክኾና ይግበአን። ተፅዕኖ ክፈጥራ ዘለወን ንመንግስቲ ንሳተን ዳ እምበር እቲ ዝተፀገመ ነጋዳይ እውን ኣይኮነን። ንምንታይ ኢና ካስተመርና ሲ ዲስኮምፈርት ይኾኑ ኣለዉ ወይም ድማ በቃ ጠቕላላ ስምዒቶም የብለና ኣሎ፣ እቶት ይንእሰና ኣሎ፣ ከምቲ ቀደም ኣይኮንና ንኸይድ ዘለና ኢለን ባዕለን ክካታዓ ዝግበአን። ተኻቲዐን ኣብ ላዕለዋይ መንግስቲ ናብ ዝሐሸ ለውጢ ከምፅኣ ዝግበአን እውን ንሳተን እየን። ስለዚ ንደፈን ኢና ዘለና እምበር ንሰን ኣይኮናን ነዚ ጉዳይ እዚ ክፈትሓ ዝጎያ ዘለዋ። ብሓደ መዳይ ተኣዚዝናና፣ ተኣዚዝናና ምንም ክንገብር ኣይንኽእልን፣ ፀገምኩም ይርደአና እዩ፣ ግን ተኣዚዝናና ናብ ዝብል መዳይ ይኸዳ። ብሓደ መዳይ እውን ገሊአን ይርደአን እሞ ከምቱ ደደቢት መነ ወጋገን ጀሚራቶ ዘላ ዓይነት ከዓ ያው እዚ ኢን ፌቨር ኦፍ ዝዓይነቱ ግን እዚ ትካላዊ ክኾን ዝግብኦ። እታ ሓንቲ ስለ ዝፈተወ እታ ሓንቲ ስለ ዘይኮነስ ከም ትካል ባንክታት ካብ ብሄራዊ ባንክ ጀሚሩ ኩለን ኣለቂሐን እየን። ኩለን ስለ ዘለቅሓ ብኸመይ ነመዓራርዮ? ስፔሻል ናይ ትግራይ ፅባሕ እኮ ኣምሓራ እውን እኮ ተመሳሳሊ ይመፅእ ኣሎ። ዓፋር እኮ ክልል እዩ። ጋምቤላ ኣቱ እዩ። ኣብ ኣዲስ ኣበባ ዘለዎም ዘይኣትውሉ ምክንያት የለን። እንድሕር ተቐፂሉ እቲ ኩናት እንድሕር ቀፂሉ እቲ መፍትሒ ሰላም እዩ። እታ ሰላም ተዘይሃልያስ እዚ ኩነታት እዚ ቀፃላይ እዩ። ስለዚ ኢትዮጵያ ህዝቢ ሙሉእ ክሒስካ ትውድኦ ዶ እዩ? ስለምንታይ ናታ ናብ ካሕሳ ብዘየምፅእ፣ ናብ ክሳራ ብዘየምፅእ መንገዲ ክመክር እናተገበኦ እቲ ፌደራል መንግስቲ ናብ ክዋፅኦ ዘይኽእል መንገዲ ይኸድ ኣሎ። ሰብ እዩ ነባራይ፣ መንግስትነት ኮንትራት እዩ። ነባራይ ኣይኮነን፣ ኮንትራት እዩ። ኣብታ ኮንትራት እዋኑ ነገራት ተመዓራርዩ ዝነበረ ወሲኹ ከም መዓራር ደኣ እምበር ዝነበረ ፅቡቕ ነገር ዲስትራክሽን ፈጢሩ ናብ ዘይኮነ መንገዲ ከእቱ ንመጀመርያ ግዜ ይርኢ ኣለኹ። ስለዚ ከም ኢንቨስትመንት ዳታ ኣለኒ። ነጋዳይ ትግራይ መብዛሕትኡ ድሕሪ ውድቀት ደርጊ ፈንተት ኢሉ። ሚሊዮነር ዝበሃል ነበረስ ኣብ ኣካውንቶም ዝረኣናዮ 200,000 300,000 ዝገርም ማለት እዩ። መብዛሕትኦም ከዓ ካብ ኣስመራ ዝመፁ ብዛዕምዛ ዘንቀሳቕሱ ካብ ካልእ ዓድታት ካብ ስዑዲ ካብ ገለ ተኣኻኺቡ ዝጀማመሮ እዩ እምበር መንግስቲ ኢትዮጵያ ኣለቂሕዎ ዝሃፍተመ ትግራዋይ ኣሎ ኢለ ይኣምን። ምናልባት ኣብ ማእኸል ተዘይሃልዩ ወይ ንዝሐሸ ለውጢ ንዕብይ ዝበለ ነገር ብሕርሻ መልክዕ ብካሊእ መልክዕ ከይዝሃፍተመ። ስለዚ ባንክታት ክሓስባ ዘለወን ካስተመር ሳቲስፋክሽን መሰረት ዝገበረ ንግዲ እየን ክካይዳ ዘለወን እምበር ፖለቲካሊ ዝተወሰነ ከስርሐና ኢለን ምቕባል ባዕሉ ፋይናንሻሊ ኣብቲ ሕጊ እውን የለን። ኣብቲ ዓለም ለኸ ሕጊ ኣብቲ ናይ ፋይናንስ የለን። ናይ ሙሉእ ትግራይ እኮ ባንክ ኣካውንት ተዓፅዩ ነይሩ። ዋይ ዝድለዩ 62 እንተነይሮም 62 እንተኸይሶም ርእዮም እኳ ብዝርዝሮም ርእዮም ኣብ ናይ ባዕለይ ኣካውንት እውን ተዓፅዩ ዝነበረ ርእየ። እቶም ተኸሰሱ 62 ኣከባቢ እዮም። ካብ ህፃን ጀሚርካ ክሻዕ ዓብዪ ጡረተኛ ምዕፃው ግን ኣግባብ ዶ ነይሩ? ባንክታት ክዓፅዋ ዶ ይግባእ ነይረን? ምስሩ ባዕላ እዚኣ ኸ ትረኣይ ዝግባእ ምስሩ ኣነ ካብኣ እየ ዝጅምር። ትኽክል ዶ ነይረን ባንክታት? እዚ ጠቕላላ ሰላማዊ ህዝቢ ክዓፅዋ ማለት እዩ። እዚ ኩሉ ህዝቢ ኣብዚ ብሃረፃን ምግዛዕን ክጣፋእ ክገብራ ነይርወን ዶ እዩ? እዚ ሓደ ፀገም እዩ። እዚ እውን ክርእዮን ዝግባእ፣ እቲ መፅናዕቲ ካብዚ ክጅምር ዘሎ ኢለ ዝኣምን። ሶ እዚ ኢለ እቲ ሕብረት ኣብ ባንክታት ሕብረት ክህሉ ግባእ። ባንክታት እውን መንግስቲ ክልል ይኹን ፌደራል ናይ ሓባር ፎረም ብምግባር ፀገማት ናይ ተዘርዚሩ ክቐርብ ብምግባር ናብ መፍትሒ ኣንፈት ዝኸዳሉ መፅናዕቲ ኣካይደን ነዚ ነጋዳይ እዚ ነዚ ሕዚ ዝመፅእ ዘሎ ናይ ታሕሳስ ጉዳይ ጠጠው ኣቢለን ማለት እዩ። ጠጠው ከብሎ ይግባእ እምበር ታሕሳስ በላ ዝሃብናኩም ሓደ ዓመትን 6 ወርሕን ኣብቂዑ እሞ ገዛ ረክቡ እንተኮይና መን እዩ ክረክብ? ናይ ባንኪ ዝወረሶ ክገዝእ ዝመፅእ ትግራዋይ ከ መን እዩ? ካብ ካሊእ ክመፅእ። ካሊእ ጣጣ ትመፅእ ማለት እዩ። ምክንያቱም ናይ ገርመሂን ገዛ ተሓርጁስ ኣነ ክገዝእ እንተኸይደ ገርመሂን መስቕ ይበል ወዲ ከመይ ገይሩ መግዝእ ገንዘብ የለን እምበር ትግራዋይ ስጋ ደሃን ተተደልዩ እውን ተተደልዩ ኸ ይግባእ ዶ? ብፅንተት ዓርከይ ዓንዩ እናሃለወ ክንዲ ዓርከይ ከመይ ገይሩ ይሓዊ ዝብል ናቱ ክገዝእ ከመይ ገይሩ ይኸይድ? ሓደ በል። ከመይ ገይሩ ኸ ጨረታ ኣውፂኡስ መን ክገዝአሉ ይሓስብ ከቲ መንግስቲ? እዚ እውን ሓደ ነገር ክሓስባሉ ዝግባእ። ስለዚ ዝመፅእ ዘሎ ታሕሳስ እቲ ናይ መጨረሻ ኢለና ዘለዋ ብድሕሪኡ ገዛ ገዛ ክዞራ ገዛ ክርከባ ክሓስባ የብለን ኢለ ዝኣምን ኣነ ከም ምኽሪ። እንተሓሲበን እውን ክገጥመን ዝኽእል ነገር እውን ኣብ ግምት የእትዎ። ንምንታይ የሞት ሽረት ዝበሃል ነገር በኣምሓርኛ። ገዛኻ እንድሕር ስኢንካ፣ ንብረትካ እንድሕር ስኢንካ፣ ደቅኻ ናብ ደገ ክትጉሕፎም ብመን ሰንኪ? ብናይ ባዕለይ ሰንኪ እኮ ኣይኮነን። ብናይ ባዕሉ ጌጋ ስትራቴጂ ናይ ውግእ ኣንፈት ዝተኸተለ መንግስቲ ህዝቢ እንታይ ስለ ዝገበሮ ይጓሓፍ ናብ ደገ? ካብቲን ካብቲን ኣጠራቒሙ ዝሰርሖ ገዛኡ ከመይ ገይሩ ይወፅእ? ካብ ስዑድን ካብ ካልእን ኣኪቡ ዝሰርሖ ንብረታት ከመይ ገይሩ ይውረስ? ሰሪሐ ክኸፍል እየ፣ ተዘይከፊለ ውረስዎ ኢሉ ተሰማሚዑ ኣትዩ። ግን ገሊኡ ቅድም ኢሉ ኣፋሪቑ ዝፀንሐ፣ ገሊኡ ኣብታ እዋን ጦርነት ኣብታ ጥቓ ኣብታ ዱራ ዝተለቅሐ እውን ከሎ ምንም ከይጠዓመ መልስ እዩ። ዘን እቲ ኢንፍሌሽን እቲ ካሊእ ተደሚሩ ናይ ወለድ ወለድ ካብቲ ወሰድካዮ ክልተ ዕፅፊ እንተኮይኑ ካብ ምንታይ ኣምፂኻ ኢኻ እታ ትኸፍላ? ነዚኣ ዘይመዛዝን ናይ ባንኪ ማናጀር ኣይንበሎ፣ እቶም ኢኮኖሚስት ዝበሃሉ ናይ ባንኪ ኢኮኖሚስት ብጣዕሚ እየ ኣነ ዝሓዝን። እቲ ንመንግስቲ ዘማኽሩ ዘለዉ የስማን ኮይኖም ዝኸዱ ዘለዉ እውን ብስሩ እዚኣማ ጌጋ እያ፣ ኣብ ማሕበረሰብና ካሊእ ክትፈጥረልና እያ ኢሎም ቻለንጅ ዘይገብሩ ሰብ እኮ እዩ። መንግስቲ እኮ ዝመርሕ ዘሎ ሰብ እዩ። ዝሐሸ ፍልጠት ሒዙ እኮ ኣይኮነን ዝመርሕ ዘሎ። ዝሐሸ ፍልጠት ድማ ኣብተን ባንክ ኣሎ። ስለዚ ኣብቲ ቻለንጅ ኣገባብራ ዘሎ ፀገም እዩ። ኣብቱ ትኽክለኛ ርኡይ ዝኾነ ፀገም ናይ ማሕበረሰብ ኣብ ምቕራብ ዘሎ ፀገም እዩ። በቃ እንታይ ኣትወና ንደሞዝና ምንባር ዝዓይነት ተሓሲቡ እምበር ነጋዳይ ይህሰ ከም ዘሎ ይፅገም ከም ዘሎ እኮ ይሪኦ ኣለዉ እዮም። ግን እንታይ እሞ ንገብር ዝብልዎ ነገር መፍትሒ ስለ ዘይኮን እቲ ሕብረት ኣብዚ ክመፅእ እዩ ማለት እዩ። ኩለን ባንክታት ቻለንጅ ይገብራ ኣለወን፣ ናይ ሓባር ፎረም ይገብራ ኣለወን ኢለ እየ ዝኣምን። ካብኡ መንግስቲ ኢዱ የእቱ። መንግስቲ ንብል ከለና እውን ግዜያዊ መንግስቲ ይኹን ፌደራል መንግስቲ፣ ውድብ ህወሓት ትኹን ውድብ ዓረና፣ ውድብ ዓሲምባ ትኹን ውድብ መን፣ ኤኒ ውድብ ስራሕ እዚ ይኾን ዘሎ። ንህዝቢ እኮ ኣነ ፖለቲካዊ ውድብ እየ እንተኢልካ ንህዝቢ እንድሕር ዘይኮንካ ንመን ክትኾን? ገሊኦም ክሕጭጩ እዮም። ንምንታይ ሕጭጩ? ይርከብዋ ደኣ እዞም ፀገም ነጋዶ ዝብሉ ሰባት ስለ ዝሰማዕኹ እየ ኣነ። ከምኡ ኢሎም ህዝቢ ክመርሑ ድዮም ክመፁ ዳሕራይ? ዝወደቐ ነጋዳይ ክመርሑ ድዮም? ስለዚ ትኽክል ኣይኮነን። ፀገመ ነጋዳይ እንተሃልዩ ኣብ ምንታይ እዩ ፀጊቡ፣ እንታይ እዩ ገይሩ፣ ሕጊ ኣሎ፣ ብሕጊ ምክትታል እዩ። ካብዚ ወፃኢ ግን ጀነራላይዝ ዝገብር፣ ሞራል ዝሰብር፣ ኣብ ርእሲ ሞራልካ ሞራል ዝሰብር ዛዕባ ዘካይዱ ሓይልታት ኢሊት ንበሎም ገለ ይኹን ዋትኤቨር። ስለዚ እዚ ኩሉ ቅድሚያ ሂቡ ክሰርሕ ኣለዎ ማለት እዩ። ቅድሚ ወንበር ህዝቢ ምድሓን። ህዝቢ እንተድሒኑ፣ ነጋዳይ ሰላም ተረኺቡ ድሕሪ መንግስቲ እዩ። ባይ ዘ ወይ ድሕሪ መንግስቲ እውን ጥራሕ ኣይኮነን፣ ልዕሊ መንግስቲ እዩ ነጋዳይ። ኩሉ እቲ ዓቕሚ ኣብ ኢድ ነጋዳይ እዩ ዘሎ። መንግስቲ ታንኪ ዝመርሕ፣ እቲ ፋይናንስ ዝመርሖ ዘሎ እቲ ነጋዳይ እዩ። ስለዚ ነጋዳይ ዓቕሚ እንተፈጢሩ እዩ መንግስቲ እውን ነፃ ክኾን ዝኽእል። እንተዘየለ ረድኤት ዝሓትት ማሕበረሰብ ክበዝሕ እዩ። ረድኤት ዝሓትት ተበዚሑ ከዓ መንግስቲ ምፍቃል ኣይቀርዮን። ክፈትሓና ነበሮ ብዘይምፍታሑ። ስለዚ ሕዚ እውን ናብኣ እዩ ክኣቱ ዘሎ ዝብል ኣይረፈደን። እቲ ጠጠው ኢሉ ናብቲ ሕውየት እዩ ክኣቱ ዘሎ። ሕውየት ድማ ብክልተ መልክዕ፣ ብሓደ መዳይ ፖለቲካሊ፣ ብካልኣይ ካልኦት መፍትሒ ሓሳባት ኣለዉ። ወርቂ ኢለ ክኣትዋ እየ። እወ ትግራይ ለማኒት ኣይኮነትን እየ ዘለኹ ኣነ። ትግራይ ናይ ባዕላ ሪሶርስ ኣለዋ። ሓደ መብዛሕትኦም ትካላት ብPLC ዝተጣየሹ፣ ብሼር ካምፓኒ ዝተጣየሹ፣ ብካሊእ ሽርክና ዝተጣየሹ እዮም። መብዛሕትኡ ግብሮም ንፌደራል ዝኸይድ ዘሎ ቁፅሪ የብሉን። እዚኣ ንፈልጦ እየ። እወ፣ ነጋዳይ ትግራይ ልዕሊ 9 ቢልዮን፣ ልዕሊ 8 ቢልዮን ንፌደራል ይኸፍል ኢልና ኢና። እተን ናይ ትእምት ትካላት ልዕሊ 14 ቢልዮን ንመንግስቲ ቢልዮን ናብኡ መፀልካ እዩ። ንመንግስቲ ይኸፍላ ከም ዝነበራ ምስታይ ይግበር እዩ። ናይ ካልእ ንግደፎ። እታ ወርቂ እኮ እኽልቲ እያ። ወርቂ ክንዲ ኣብ ትግራይ ዘእቱ ዝኾነ ይኹን ክልል የለን። በቃ ቅድሚ ጦርነት በሎ ዋላ ሕዚ እውን ትግራይስ ኣብ ፀገም እናሃለወት ሕዚ እውን ሰይድና ኣሎ። እዚ ባዕሉ እግሪ መትከሊ ክኾን ዝግባእ እዩ፣ ከም ናተይ ማለት እዩ። ክኸደ ይግባእ። ምስ ፌደራል ተራዲእኻ፣ ተዳፊእኻ ምስ ፌደራል ማለት እዩ። እግሪ መትከሊ ናይዚ ማሕበረሰብ እዚ ክኾን ዝግብኦ፣ ናይዚ ጉዱእ ኣካል፣ ናይዙ ተመዛባላይ ማሕበረሰብ፣ ናይዙ ብጣዕሚ ተጠቕዐ ነጋዳይ እግሪ መትከሊ ተረዳዲእኻ ን5 ዓመት ዝኣክል ብተኸታታሊ ንሕና እነውፅኦ ወርቂ ኣብ ትግራይ ኢንቨስት ተገይሩ፣ እግሪ መትከሊ ተገይሩ፣ ድሕሪ 5 ዓመት ዋላ ከም ፌደራልና ንኸውን ማለት እዩ። ብዙይ ዓቕሚ ንሰድድ፣ ብዙይ ድማ ንልምን። ስለምንታይ? እዚ ሕዚ እቲ ናይ መሪሕነት እቲ ዝነበረና ቦታ፣ ናይ ፌደሬሽን ቦታ ነይርና፣ ናይ ካውንስል ቦታ ነይርና፣ ናይ ተወካዮች ናይ ስራሕ ፈፀምቲ ቦታ ነይርና፣ ናይ መከላከያ ቦታ ነይርና፣ ናይ ፖሊስ ቦታ ነይርና፣ ናይ ድህነት ቦታ ነይርና። እዚ ኩሉ ስኢናዮ እኒና። መን ደኣ ክምጉተልና ኣብኡ ኮይኑ? ድሌቶም ይገብሩ ኣለዉ። ስለዚ ንዙይ እስዮም ሻዕ ዝፈትሑልና ክንፅበ ኢልና ከይንሓስብ መፍትሒ ብኢድና እያ ዘላ። በቃ ማሕበረሰበይ ጠምዩ፣ ነጋዳይ ተፀጊሙ፣ ዝሕግዘኒ ዝነበረ መሰረተ ልምዓት፣ ኣብ ኢንቨስትመንት ዝሕግዘኒ ዝነበረ፣ ኣብ ንግዲ፣ ኣብ ሸቀጣት ምእታው ዝሕግዘኒ ዝነበረ ነጋዳይ ደኺሙ እሞ፣ ሓቂ ዶ? ደኺሙ እሞ ኣብዚኣ ዊን ዊን ንግበር እያ ምስ ፌደራል። ንስኻ እንተስኢንካ እውን ሓቅኻ ኢኻ፣ ሰፊሕካ ስለ ዘሎ እቲ ውግእ፣ ሰፊሕካ ስለ ዘሎ እቲ ህውከት፣ ንሕና ባዕልና ክንክእል፣ ንስኻ ኣብኣ ከኣል። ንዝተወሰነ ግዜ ዕድል ሃበና ኢልካ እውን ሓደ መፍትሒ እዩ። ምክንያቱ ንሕናስ ሪሶርስ ስለ ዘይብልና ኣይኮንና ንልምን ዘለና። ሪሶርስ እናሃለወና ንምንታይ ንልምን? እሞ ድማ እሙን ነገር፣ ሱቕ ኢልና ብክሳራ ብፅጋብና ዘጥፋናዮ ሃፍቲ ዘይኮነስ፣ ብወራር ልዕሊ ሸውዓተ ሃገራት፣ እሞ ድማ ብቂም በቀል ዝነበረን ሃገራት ዝተጠቃዕና ህዝቢ ስለ ዝኾንና፣ ነዚኣ ኣፍታ ፕሪቶርያ ውዕለላ ዳግመ ሕውየት እንታይ ማለት ድያ? ኢንትሪም ገቨርንመንት እንታይ ማለት ድዩ? ኩሉ ነገር ናብ ኖርማላይዜሽን ክምለስ እሞ ተሃድሶ ተዋሂብዎ እቲ ነጋዳይ ናብ ናይ ቀደሙ ትርእሱ ባዕሉ ብሬንዋሽ ክግበር፣ እቲ ሞራሉ ዝተወቂዕዎ ዝነበረ ሞራሉ ተሃዲሱ። ኣብዚ እኮ ፍርቂ ዕድመ ዘጥፈ ሰብ እኮ ኣሎ መዓት። ፅቡቕ ኖርማል ዝነበረ ሰብ እኮ ሎሚ ቀልጢፉ ዝኹሪ፣ ቀልጢፉ እንትን ብጣዕሚ ኢኻ ትዕዘብ ማለት እዩ። This is due to እንታይ እዩ ዝገጠሞ? ብርሰት ናይቱ ንብረቱን ደቁን ኣሕዋቱን እነታቱን ዋዕረታት ኣሕዋቱን። ትግራይ ይልምን ኣይኮነን ዘሎ። ሃፍቱ ንማእኸላይ ዓዲ እናኸደ ብዘይ ምንም ውክልና ንዑ ወይ በጀት ንኢስዎ ወይ ፕሮጀክት ንኢስዎ ወይ ድማ ዳግመ ሕይወት የለን ዝብል ዝከራኸረሉ ዘይብሉ ግን ንብረት ይሰድድ። ከዓ እንደገና ይልምን። ንኣብነት መማህራን ኮን እዮም። ካልእ መንግስቲ ሰራሕተኛ እውን ኣሎ። ናይ 17 ኣዋርሕ ዝኣክል ደሞዝ ይወሰደ። ጡረተኛ እውን ከብዚ ቀረባ ይወሲዱ። ከመይ ጌርካ ንጡረተኛ ዓመትን ገለን ትዓፅዎ? እዚ ኩሉ ፀገማት ዘብፅሐልና ሓይሊ ብደንቢ ተጠሊዕኻ ኢኻ ክትምጉቶ ዘለካ። እንታይ ሪሶርስ ስኢነ እየ ኣነ? 2 ዓመት 3 ዓመት ውግእ ነይረስ እንደገና ሜስ ኣብ ሰላም 2 ዓመት ዝጠምየሉ ምኽንያት፣ 2 ዓመት ልቓሕ ዝስእነሉ ምኽንያት፣ 2 ዓመት ዕዳ መልስ እናተባሃልኩ ዝግደደሉ ምኽንያት እንታይ ማለት እዩ ኢሉ ተረጊፁ ዘይናገር ማሕበረሰብን መሪሕነትን እንታይ እሞ ትርጉሙ እዩ? መዓዝ ከድሕነካ ምስ ሞትካ፣ ምስ ተሓረጅካ፣ ደቅኻ ምስ ተጓሓፍ ናብ ደገስ መዓዝ ኢኻ ትድሕን? ስለዚ ቅድሚ ሃይ እንታይ ይበሃል? ቅድሚ ምራኽ መስከብ እንታይ ይኸውን? ስለዚ ኣብዚ ኢና ሕዚ እና ናብታ እቶት ክኣቱ፣ ትግራይ እቶት ኣለዋ፣ ሰፊሕ እቶት ናይ ማዕድን እቶት ኣለዋ። ገሊኡ ስራሕ ጀሚሩ ዝነበረ ጠጠው ዝበለ መዓት ናይ ማርብል ግራናይታት ስራሕቲ ኣሎ፣ ወርቂ ነይሩ፣ ኮፐራት ኣሎ፣ ላይምስቶናት ኣሎ፣ ሳፋየር ኣለ። ሳፋየር ኣሎ። እዚ ኩሉ ሃብቲ ሒዛ ከኮኪባ ትሰዶ ኣላ። ገሊኡ ንደገ ኢንፎርማል ማለት እዩ፣ ብጅቡቲስ ይኹን ብሱዳን ማለት እዩ። ገሊኡ ናብ ማእኸላይ መንግስቲ። ንዙይ ኣማእኺሉ ክመርሕ ዝኽእል ናይ መዓድን ቢሮ ንባዕሉ ንበይኑ ይትገን እናተሸጎጠ ናብ ኤጀንሲ የትዎ ናብ ግዛዕ የትዎ ዓርሱ ዝኸኣለ ቢሮ ሃልይዎ ብትኽክለኛ ምሁራት ናይ ማይኒንግ እና ሚነራልስ መፅናዕቲ ቡድን ኣብዚ ተኸፊቱሉ ምርመራታት ይኹን ላቦራቶሪ ይኹን ኣብዚ ተፈጢሩ ትግራይ ናይ ባዕላ ሪሶርስ ይኣኽላ እዩ። ግን ደሓን ፅቡቅ እዚ ንወደፊቱ ኢልና ንሕሰቦ። ሕዚ ግን ባይናው ቅድሚ ኩናት ናትና በጀት ካብ 8 ክሻዕ 10 እያ። ካፒታል በጀት ከይሓወስካ ማለት እዩ። ዓመታዊ ካፒታል በጀት ጠጠው ኣቢልዎ ኣሎ። ምክንያቱም ሪሃብሊቴሽን እኒ ሪኮንስትራክሽን ተባሂላ ስለ ዝኾነ ተብዛ ናይ ፕሪቶርያ ዳግመ ምሕዋይ ደኣ እምበር ሓድሽ ፕሮጀክት የለን። ጠጠው ኢሉ ዘሎ ሓድሽ ፕሮጀክት ዝበሃል መዓት ፕሮጀክታት ኣነ እኳ ምስ ባል ኢና ናይ ተከዘታት መፅናዕቲ ምሳይ ኣሎ። መዓት ፕሮጀክታት ጠጠው ኢሉ ተጀሚሩ ተፀኒዑ ኮፍ ዝበለ ኣሎ። ንዚ ስራሕ ይትረፍ ማለት ንተን ዝነበራ ትካላት መይስካ ቤት ትምህርቲ ይኹን ጥዕና ይኹን መይስካ ኣብ ምሕዋይ ዘሎ ጉዳይ እውን ባዕሉ ዝተለገመሉ ኩነታት ኣሎ። ስለዚ ንሕና ግን ሃፍቲ ንሰድድ ግን ድማ ብንእሽተይ ነገር ክንምፅወት ንልምን። ንምንታይ? እዚ ሕዚ ስትሮንግሊ ግዝያዊ መንግስቲ ይኹን ውድባት ይኹን ኢሊት ግሩፕ ይኹን ዩኒቨርሲታት ብምልአን ኣብዚ ጉዳይ እዚ ክሳተፋ ይግባእ። እንታይ ክኾን ኣሎ? ስትራቴጂካሊ ዘይትምራሕ ዓዲ፣ ስትራቴጂካሊ ዘይምራሕ ክልል ፅባሕ ንግሆ እውን ሓንቲ ወርሒ ወይ ድማ ሓንቲ ዓመት ሰላም ኮይና ድሕሪ 2 ዓመት ውግእ ዘይትኾነሉ ምክንያት ስለ ዘየለ ንናይ ቀፃላይ ሰርቫይቫል ትኽክለኛ ዝኾነ መፅናዕትን ትኽክለኛ ዝኾነ ዳግመ ግምት ተዋሂብዎ ኩሉ ኣካል ኢዱ ከበርክት፣ ሓሳቡ ከሸራሽር፣ ናብኡ ኣትዩ እውን ከም ኮሚቴ ስኩን ከም ኣመራርሓስ ኣትዩ ስራሕ ክሰርሕ ይረአየኒ። ተዘየለ እታ ፅንተት ዋ ተዕርፍ ትመፅእ፣ ተዕርፍ ትመፅእ ዓይነት እያ። ስለምንታይ? ኣብቲ ሳዕሪና ኢና እኮ። ኣይ ሰላም ኣይ ውግእ 20 ዓመት ፀኒሕኻ ኣድብዩ ፀኒሑ እኮ ጎዲእና። ሕዚ እውን ተመሳሳሊ ነገር ከይንደግም በቃ ናይ ዘላቂ ዝኾነ መፍትሒ ኣብ ሃፍተ ገነትና ክምስረት ኣሎ። ኣብ ናይ ባዕልና ሃፍቲ ኣብ ናይ ፌደራል መጠወሪ ኣጀንዳ ኣይኮንናን ንሳ ንገብር ኣለና። ኦልሬዲ ባንክን ታንክን ገዲፍካ እውን ቤተ መንግስቲ እውን ገዲፍካ ይምፀን ብመሰረቱ እቲ ዓብዪ ጌጋ ወይ ኣብኣን ከላ ተፀጊመን ነይረን ተን ክልላት ንናይ ባዕለን ወሲደን ትግራይ ከም ሃገርካ መስሪትካ ክትመፅእ ይግባእ። ኣለበለዚያ ታንክን ባንክን ገዲፍካ ከመይ ጌርካ ኢኻ ናብ ተከዘ ወሪድካ ተመሊስካ ፌደራል ክትኣቱ ትሓስብ? እዚ እውን ዓብዪ መሰረታዊ ስሕተት ስለ ዝኾነ ንዚ እውን ነጋዳይ ትግራይ እውን ለኪምዎ ዘሎ፣ ነቱ ማሕበረሰብ ትግራይ ለኪምዎ ዘሎ እውን እዚ እዩ። በቃ ካብቲ ናይ መጀመርያ ስትራቴጂክ መሪሕነት ውድቀት እውን ሕዚ እውን ካብኣ ንውፃእ ከይንድገም ሕዚ እውን ንሕሰብ። እቲ ወንበር ይፅንሐልና፣ እቲ ምጉናፅ ይትረፈልና። ናብቱ ዝሓወይ ዝበላ ድግም ዘሎ እዘን ሃፍተ ገነቱ ኣፅኒዑ ብስነ ስርዓት ክመሓደራ ገይሩ ምስ ፌደራል ዊን ዊን ገይሩ ስጋኣታ ፌደራል ከምተን ካልኦት ክልላት ኣመዛዚኑ ርእዩ ሕውየት ትግራይ ዝሕግዘና እዘን ናይ ባዕልና ሃፍቲ ክንጥቀም ይፍቀደልና። እንዶ ኣብቲ ናይ ትግራይ ዝምዝበር ዘሎ ሕዚ ዝዝረፍ ዘሎ ዝጓሓል ዘሎ ወርቅን ማዕድናትናን ና ካልኦት ጉዳያት ተልዮም ከዓ ኣቶ ገብረ መድህን ዝተወሰኸሉ ነገር ተልዮ ወስኸ። ኣነ ሓቂ ንምዝራብ ብደንቢ ክንረዳደአሉ መሲሉ ዝስምዐኒ ሕዚ ከም ተጋሩ ኣብ ምንታይ ኩነታት እኒአና፣ እቲ ኣብ ምንታይ ኩነታት እኒአና ዝብል ነገር ምርኣይ እዩ ንዓና ዘዋፀና ዝብል ግምት እዩ ዘለኒ። ሕዚ ንኣብነት ወርቂ ኢልና ልዒልና ኣለና። ወርቂ ሕዚ ኣጋጣሚ ሰብ ብዝተፈላለየ መልክዑ ይጥቀመሉ ስለ ዘሎ እምበር ትግራይ እኮ ብስሩ ቆፂርና ዘይንውድኦም ሃፍትታት እኮ ኣለዉ። ግን ቅድሚ እዞም ሃፍትታት እዚኦም ምድሓንናስ መጀመርያ ንሕና ዓርስና ክንድሕን ኣለና እዩ። ሕዚ ዓርስና ክንድሕን ክንክእል ኣለና። ብተደጋጋሚ ናይ ወርቂ ኣጀንዳታት እውን ይዝረብ ስለ ዘሎ ሕዚ ንሕናስ እንታይ ዓይነት ንድሕሪት ዲና ወይ ንቕድሚት ወዲቕና ኣለና ዝብሎ ነገር እንተሪእና ሕዚ ኣጋጣሚ ንድሕሪት ምውዳቕ ብጣዕሚ ሕማቕ እዩ። ክትሰይ ትኽእል እዩ። ንቕድሚት ግን ወዲቕና ኣለና ከም ማሕበረሰብ፣ ከም ማሕበረሰብ ንቕድሚት ወዲቕና ኣለና። ኪሎ ሜትር ትሕፅር ንቕድሚት ተቢልካስ ኪሎ ሜትር ሕፂርካ ኣለኻ ማለት እዩ፣ ተዋዳድቓኻ ማለት እዩ። ሕዚ ንሕና ንኸይንወድቕ ሕዚ ከም ተጋሩ ካብ እታ ንምገባ ምግቢ ኣትሒዝካ ማሕበራት ምጥያሽ ናይ ግድን ይኸውን ኣሎ። ካብታ ንምገባ ንኣብነት ጣፍ ነዘውትር ተኮይናስ ጣፍ ስታይ እያ ትጠቕመና ንደቅና፣ ንዓና ስታይ እያ ትጠቕመና ጣፍ። ብመፅናዕቲ ዝተደገፈ ሓደ ማሕበር ክጣየሽ ክኽእል ኣለዎ። ኦኬ፣ ወርቂ ኢልና ኣለና። ወርቂ ድማ ነዚኣ ክመርሕ ዝኽእል ሓደ ትካል ክጣየሽ ክኽእል ኣለዎ። ነዛ ወርቂ ጥራሕ ዝጥምት ሓደ ብፍትሓዊ ንኩሉ ዘከፋፍል ኣብ ወርቂ ጥራሕ ጥምት። ንኣብነት እዚ ቱርክ ተሪእናስ ብተንዲኖ እያ ትመሓደር። ሓቂ መብዛሕትኡ ግዜ ብተንዲኖ እያ ትመሓደር፣ ብረት እናሸጠት እያ ትመሓደር። ትግራይ ግን ናብ ብረት ተፀግዐ ኣእማን ኣለና። ብብረት ጥራሕ እኮ ክንመሓደር ንኽእል ኮይና ንሕና። ግን ነዚ ኩሉ ክገብር ዝኽእል መጀመርያ ፕላትፎርም ትካላት እናጣየሽና ክንከድ ክንክእል ኣለና። ንኩሉ ወርቂ እውን ክንቆፃፀሮ ተኮይናስ ትካላት ክነጣየሽ ክንክእል ኣለና። ስርዓት ክነጣየሽ ክንክእል ኣለና። ስርዓት ክነህንፅ ኣለና መጀመርያ። ስርዓት ምህናፅ ንዝኾነ መንግስቲ ንዝኾነ ውድብ ትህቦ ነገር ኣይኮንካን። ካብ ማሕበረሰብ እዩ ዝጅምር። ካብ ማሕበረሰብ እዩ ዝጅምር። ሕዚ ንሕና ትካል ኣብነት ኣብነት ስለ ዝኾነ መጀመርያ እዩ እዚ ብበተለይ ናይ ትግራዋይ ፀገም ንምሙጋት ፈላማይ እዩ። እዚ ትካል ኣብነት ኢልና ዘለና ናይ ባዕልና ኣብነታዊ ታራ ክንጫወት ኣብ ትግራይ ዝተለመደ ስለ ዘይኮነ ማሕበራት ምጥያሽ ኣብነት ኮይና ዝበፅሐና በደል እኳ ተኮይኑ እስካዕ መስዋእቲ እውን ከፊልና ግን ናይ ባዕልና ግቡእ እስካዕ መስዋእቲ እውን ከፊልናስ ናይ ባዕልና ታራ ክንጫወት በዚ ድማ ኣብነት ኮይና ኩሉ ትግራዋይ ድማ ማሕበራት ትካላት እናጣየሸ ክኸይድ ንምግባር እዩ። ስለዚ ጎዳኢ ባህሊ ንዝኾኑ ነገራት እውን ትካላት ነጣይሽ። እቶም ጎዳእቲ ባህል ብትካል ብሕጊ ብፖሊሲ እዚ እዚ ይጎደና እዩ፣ እዚ ባህሊ እዚ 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 ድማ ይጠቕመና ኢልና ጠቓሚ ዝኾነ ባህሊ ነቐፅሎ። ጎዳኢ ዝበሃል ነትርፎ። ጎዳኢ ዝበሃል ኣመጋግባ ስርዓት ነትርፎ። ጠቓማይ ዝበሃል ነቐፅሎ። ከምዚ ንክኸውን ናብ ማዕድናት ድማ ክንሸግር ከለና ብሓፈሻ ብትካላት ኢና ክንቆፃፀሮ ንኽእል እዩ። ትካላት ተዘይቆፃፂርናስ ሕዚ ኣብ ሽረ ዝኾነ ነገር ስለ ዝበልና ሕዚ እቲ ዝምዝበር ዘሎ ወርቅናስ ክነድሕኖ ኣይንኽእልን። በቃ ቅድሚ ኩሉ ስርዓት ክነጣይሽ ክንክእል ኣለና። እዚ ንግዝያዊ ምምሕዳር ይምልከት፣ ከም ማሕበረሰብ ድማ ንዓና ከም ማሕበረሰብ ትካላት ክነጣይሽ ክንክእል ኣለና። ማዕድንና ዝቆፃፀር፣ ሃፍቲ ተፈጥሮና ዝቆፃፀር፣ ስርዓትና ዝቆፃፀር፣ ኣካይዳና ዝቆፃፀር፣ ኣመጋግባና ዝቆፃፀር ትካላት ክንሃንፅ ክንክእል ኣለና። እዚ እዩ ዘድሕነና ከም ተጋሩ እዩ። እዚ ኣብቲ ዘድሕነና ነገር ክንሓስብ ክንክእል ኣለና። ሕዚ ኢኮኖሚና ወዲቑ ኣሎ፣ ንቕድሚት ወዲቕና ኣለና። ከመይ ንተስእ እያ ሓቢርና ክንሰርሕ ኣለና። ትካላት ክነጣይሽ ኣለና። መብዛሕትኡ ድማ እቲ ነጋዳይ ትግራይ ደካማ እዩ፣ ንመሰሉ ምምጋት ብጣዕሚ ደካማ፣ ብድክመት ጥራሕ ድማ ዘይኮነስ ዋላ ፈራሕ እውን እዩ ክትብሎ ትኽእል፣ ብድፍረት ማለት እዩ። ኣብዚ ዝመፅእ ኮሜንትስ ኣነ ሓላፍነት ወሲደ ክቕበል ይኽእል። ፍርሒ እውን እኒአና። ትካል ምጥያስስ ከምዚ ብሕጊ ኢኻ ትጣየስ ዘለኻ እኮ። ትካል ክተጣየስ ከለኻስ ውዕልን መርትዖን ኣፍቂድካ ኩሉ ዝበሃል ናይ ሕጊ ስርዓታት ሓሊፍካ ኢኻ ትጣየሽ። ነዚኣ ንምግባር እውን ዝፈርሕ ነጋዳይ እኒአና። ስለዚ ሕዚ ንሕና ኣብዚ ወዲ በፂሑና ዘሎ ውድቀት በተለይ ኣብ ልቓሕ መሰረት ዝገበረ ውድቀት፣ ልቓሕ ማለት ኢኮኖሚ እዩ። እዚ ኢኮኖሚ እዚ ድማ ንምድሓን ናይ ግድን ኩላትና ክንቃለስ ክንክእል ኣለና። ከም ማሕበረሰብ፣ ከም ነጋዶ እውን ካብቲ ደቂስዎ ዘሎ፣ እቲ ደንዚዙ ዘሎ ነጋዳይና ድማ ካብቲ ደቂሱ ዘሎ ተሲኡ ንመሰሉ ንምቅላስ፣ ሰላማዊ ቃልሲ ንምግባር ኩሉ በብዝምልከቶ ትካላት ከጣይሽ ክኽእል ኣለዎ ብዝብል እየ ኣነ ዝሪኦ። በዛ ኣንግል እዚ ንትግራይ ዘድሕን እዩ። ንሚድያታት ተመሓላልፎ ነገር ተልዩ ደስ ይብለኒ። ምክንያቱ ሚድያታት ናይ ህዝቢ ዓይኒ እየን፣ እዝኒ እየን፣ ሓላፊነት ኣለወን እና ከምዚኦም ዝበሉ ፀገማት ኣብ ምፍታሕ ናይ ባዕለን ዝኾነ ስታይ ክፃወታ ኣለወን። ኣብ ክልተ ጫፍ ረጊፀን እየን ዝንቀሳቐሳ ዘለዋ። ተሰላልፈአን ደስ ኣይብልን። ብዙሓት ፀገማት እናሃለዎ፣ ናይ ሕብረተሰብና ፀገማት፣ ናይ ህዝብና ፀገማት፣ ናይ ዓድና ፀገማት እናሃለዎስ ኣብኡ መፍትሒ ምትእልላሽ ከምዚኦም ዝበሉ ፀገማት ምግላፅ ክገብርኦ ዝግበአን ቃልሲ እንተልዩ ትጥቁምዎ፣ ካሊእ መልእኽቲ እውን እንተልዩኩም ተመሓላልፎ መልእኽቲ እንተልዩ ትዕድሉ ክበኩም። ክቡራን ተመልከትና፣ እዚ ብሎሚ ቴሌቪዥንና ተሰናደ ዘቐርበልኩም ገዛ ተጋሩ ዝብል ፕሮግራምና እዩ። ገዛ ተጋሩ ፕሮግራምና ኣብ ውሽጣዊ ጉዳይና፣ ኣብ ናይ ተጋሩ ውሽጣዊ ጸገም፣ ባዕልና ክንፈትሖም ክንቃለሰሎም ዝግቡና ጉዳያት ዝመክር ቀጻልነት ዘለዎ ፕሮግራም እዩ። ሓሳብ ርእይቶኩም ኣካፍሉና። ፕሮግራምና ሼርን ላይክን ብምግባር ንኩሉ ንዝምልከቶ ንክበጽሕ ድጋፍኩም ክትገብሩ ጻውዒት እናቐረብኩ፣ ዕዱማተይን ብምምስጋን ዘሕልፎ መልእኽቲ ተልዩ እስቲ ዕድል ክበኩም። ኣፍታ ሚድያታት ሓጻር ቋንቋ፣ ሚድያታት ማለት መነጽር ማሕበረሰብ እየን። ሚድያታት ማለት ኩሉ ነገር ናይ ባዕሎም መሰረታዊ ዝኾነ ርኡይ ዝኾነ ታራ ተጫዊቶም ብማዕርነት ብፍትሓውነት ንኩሉ ማዕረ ብዝኾነ ነገር፣ በተለይ ናይ ጸገም ማሕበረሰብ ነጋዳይ ትግራይ፣ ጸገም ማሕበረሰብ ትግራይ ከጋውሓ ክእል ኣለወን፣ ከጋውሓ ክእል ኣለወን። ስለዚ ብፍትሓውነት ኣብዚ ኩለን ሚድያታት ክንጽውዖ ንግበና። በተለይ ከመይ ጌርና ካብዚ ወዲቕናዮ ዘለና ከመይ ጌርና እንተስ ኣብ ዝብል ኣትኪረን፣ ኣብ ጸገም ማሕበረሰብ ኣትኪረን፣ ኣብ ትካላት ምጥያሽ ኣትኪረን ደጋጊመን ነዚ ክሰርሓ ኢና ክንጽውዕ ዝግበአና ማለት እዩ። ጽቡቕ። እሞ ንሚድያታት ክልልና ይኹን ያው ካብዚ ወጻኢ ኣብ ዲያስፖራ ዘለዋ ትካላት ሚድያ ናይ ህዝቢ መሰረት ገይረን ናይ ህዝቢ ጸገማት፣ ናይ ህዝቢ ኑሮ ውድነት፣ ናይ ህዝቢ ቀጻላይ ዝጠቕሙ ነገራት ኣብ ምሕላፍ ኣይኮንካን ትርእየን። ዳርጋ መብዛሕትአን ክበሃል ይከኣል፣ ዳርጋ ቲክቶከራት እየን ክበሃል ኣይከኣል። ይቕርታ ግበረለይ፣ ኣነ ኣብዚ ናይ ባዕለይ ሳይ ኣለኒ። ስለዚ ብኻልኣይ መንገዲ እውን ቻለንጅ ኣይጻወራን። ቻለንጅ እውን ሓሊፈን ኣብ ምግዋሕ እውን ጸገም ኣለወን። ስለዚ ሚድያ ማለት ነጻ ሚድያ እዩ፣ ነጻ ኣእምሮ እዩ፣ ፓብሊክ እዩ። ናይ ሓደ ሓሽከር ወይ ናይ ሓደ መፈራርሒ ዘይኮንካ ክትኮን ዘለካ፣ ካብዚ ነጻ ኮይንካ ፓብሊክ ዝኾነ ግን ሓቀኛ መረዳእታ ኣብ ምትሕልላፍ፣ ነዚ ዝቐረበ ሓቀኛ መረዳእታ ችግር ተኾይኑ ክፍታሕ ኣብ ምግባር እዩ። ጽቡቕ እንተኾይኑ ድማ እቲ ንህዝቢ ዝጠቅም ነገራት ጽቡቕ ተኾይኑ እውን ንኡ ብዚ ዝተጋፍሐ መንገዲ ከይደን ናብ ዝዓበየ ጽቡቕ ከብጽሓ ታራ ኣለወን። ስለዚ ታራአን ክጻወታ ኣለወን። ታራ ምጽዋት ምናልባት ዓፈና ኣሎ ዶ የለን ብዘየገድስ፣ ዋላ ዓፈና ይሃሉ መስዋእቲ ምኽፋል እዩ። ናይ ውጭ ሚድያታት ንረኣዮም ከመይ ዝገብሩ፣ ናተታኮሱ እኮ እዮም ኣትዮም ዝቐርጹ። ከምኡ ትገብር ሚድያ ርእየ ኣይፈልጥን ኣነ ኣብ ትግራይ ብህይወተይ ማለት እዩ። ስለዚ ስጋዕ መስዋእቲ ዝኸፍላ ሚድያታት ክኾና ኣለወን። ይትረፍ ዶ ናይ ሓደ ጉጅለ ወይ ድማ ሓደ ፓርቲ ወይ ኢሊት ተፈራሪሕና ክብላስ፣ ብስሩ እውን ኣብ ኲናት ከይድካ እንዳቐረጽካ እቲ ሓቀኛ መረዳእታ ክተቕርብ ክስንድ እዩ ዘለካ። ኣብዚ እንታይ ክህሉ እዩ? ናይ ህዝቢ ጸገማት ባዕለን ዘይረን ተጸዊዐን ኣይኮናን ክኸዳ ዘለወን እዩ። ናቲ ከም ናተይ ንኣብነት ጸዊዕኩምና እምበር ያው ንዑ ኣይበልናን ይመስለኒ። በቃ እቲ ቮለንተሪ ኢኹም ደስ ኢልና ግዴታ እስቲ ደሓን ንጀምሮና ኢልና ኢና እምበር ንሕና እውን ባዕልና ንዑ ዝጸገም ኣሎ እሞ ዚሮ ኢልና ክንዕድመኩም እዩ ዝግባእ። ንሕና እውን ንስኻትኩም እውን ናብ ማሕበረሰብ እናዞርኩም ብዛዕባ ጥዕና ተኾይና ናብ ጥዕና ትዞሩ፣ ትምህርቲ ተኾይና ናብ ትምህርቲ፣ ነጋዳይ ማሕበረሰብ ተኾይና ናብ ነጋዳይ፣ ኢንቨስትመንት ተኾይና ናብ ኢንቨስትመንት፣ ዋትኤቨር ዘይርኩም ብምሕታት ኣጀንዳ ናይ ባዕልኩም ተዳሉ፣ ዝወሃበኩም ኣጀንዳ ትውስኹ፣ ነዚ መሰረት ገይርኩም እቲ ሚድያ ቀረፃውን ትንተናውን እናሰራሕኹም ዝማዕበለ ማሕበረሰብ፣ ዝነቕሐ ማሕበረሰብ ዘይሰምዕ፣ ሚድያ ዘይሰምዕ ከሎ፣ ቲክቶክ ዘይርኢ ከሎ፣ ብቴክኖሎጂ ማለት እዩ ፀገም፣ ወይ ድማ ብስማርት ሞባይል ዘይምህላው ማለት እዩ። ብዙሕ ነገር ከሎ ሚድያ እንትሕወሳ እንተለዋ ንዚ እንታይ ይኾነሎም? በዝሒ እንትህልዋ ሚድያ ብደንቢ ገይረን ተንቲነን ፈትፊተን ሳይድድ ከይገበራ፣ ባያዝድ ከይኮና ብካሊእ ኣካል ብሓቀኛ መረዳእት ብናይ ባዕላተን ኤዲቶርያል ፖሊሲ ከይደን ህዝቢ ፅቡቕ ነገር ከጨብጣ፣ ሓሶት ተኮይኑ ምድንጋር ተሃልዩ እውን እዚ ምድንጋር ኢለን ክእርማ፣ ማሕበረሰብ ብሰላም ክነብር። 24 ሰዓት ንምንታይ ትጭነቕ? እሞ ክዋቕዑ እዮም፣ ተኾሱ እዮም እናበለ ዝኸይድ ማሕበረሰብ ንምንታይ? እዚ እናሰምዓ ከመይ ገይረን ሚድያታት ሳይ ይኾና? ስለዚ ሚድያታት ካብዚ ካብ ዝኾነ ይኹን ተፅዕኖ ይኹን ወይ ድማ ጉጀላዊ ግዛዕ ወፂአን ብነፃ ኣእምሮ ንማሕበረሰብ ከገልግላ ይግባእ ባህላይ። ገሊፆም እዮም ኢለ ሕፀር ንምባል፣ ኣብዚ ሕዚ ሰዓት ፅቡቅ ጅማሮታት ኣሎ ኣብ ሚድያ። ክልተ ወይ ሰለስተ ሚድያታት ኢና ንፈልጥ ነርና። ንሰን እውን ናይ መንግስቲ ሚድያታት እየን ነይረን። ድፍረት እውን ኣይነበረን። ብጣዕሚ ዓብዪ ሕፅረት እዩ ነይሩ። ሕዚ ናይ ግሊ ሚድያ እውን ምንቅስቃስ ኣሎ። ፅቡቅ ናይ መንግስቲ ዝበሃላ እውን ሕዚ ናብ ሕብረተሰብ ናብ ምምፃእ እንታይ ስሙ ኣሎ፣ ኣዝማምያ ኣሎ። ሕዚ ንሕና ነጋዶ ዋዕላታት ተካይድና ኢና በቢወረድኡ በቢዞባኡ። ዳርጋ መብዛሕትአን ዘግበን ኣለና እየን። ቴንኪው ክበሃል ዝግብኦ ቴንኪው ክበሃል ኣሎ። ሕዚ ትግራይ ቴሌቪዥን ብተኸታታሊ ዘጊብዎ እዩ። ንምንታይ? እቲ ናይ ዓለም ሕብረተሰብ እውን እቲ ችግርና ክፈልጥ፣ እቲ ናይ ፌደራል መንግስቲ እውን እቲ ችግርና ክፈልጥ፣ እቲ ዘሎ መንግስቲ እውን ችግርና ክፈልጥ ናብ ሓደ መስመር ክመፅእ ፅቡቅ ጅማሮታት ኣሎ። ኣብ ሓደ ሓዲኡ እንደገና ውጭ ሚድያታት ኣለዉ፣ ናይ ተጋሩ ንብለን፣ ናይ ባዕልና ንብለን፣ ፅቡቅ ኣብቲ እንታይ ስሙ ዝቃለሳ ዝነበራ፣ ፅቡቅ ስራሕ ትሰርሓ ዝነበራ፣ ኣብ ሰዓት እዚ ሳይድድ ናይ ምግባር ኣሎ። ጌጋ እዩ። ኣንተ እኮ ኢልና እኮ መንግስቲ ክህሊ እንተኮይኑ ህዝቢ ክህሊ ኣሎ፣ ነጋዳይ ክህሊ ኣሎ፣ ገለ ኢልና ንዝርዝር ነርና። ሚድያታት ክህልዋ እንተኮይነን እውን ህዝቢ ክህሊ ኣሎ። ዘዳምፀን ህዝቢ፣ ዘፍቅረን ህዝቢ፣ ዝሕግዘን ህዝቢ፣ ካብ ህዝቢ እየን ኩሉ ሓገዘን ይኹን ኩሉ። ስለዚ ንህዝቢ ናብ ሓደ ዘምፅእ፣ ንህዝቢ ዘቕስን ስራሕ ክሰርሓ ኣለን። ካብ ምድንጋራት ክወፃ ኣለን እተን ሚድያታት ሓደ ሓደ ዘለዋ። ቀፂለ ንስኹም ሎማዓልቲ ዝገበርኩሞ ናይ ነጋዳይ ኣብ ሓደ ኣኼባ ተሳቲፈ ኢልካ ኣልሽካ ኢኻ ረኺብካና ንስኻ። ከምዚ ክገብራ ኣለን። ኣብ ሕድሕድ ትካላት እናኸዳ፣ ኖት ኦንሊ ትካላት፣ ኣብ ሕድሕድ ግለሰብ ናብ ታሕቲ እውን ናብቲ ገባር እውን ወሪደን፣ ናብቲ ነጋዳይ ውልቀ ነጋዳይ እውን ወሪደን፣ ናብቶም ባንክታት እውን ከይደን፣ ናብቲ ግዜያዊ መንግስቲ እውን ከይደን፣ ኢቭን ኢፍ ናብ ፌደራል መንግስቲ ከይደን። ሕዚ ንሕና እታ ዋና ንደላ ዘለና ሕዚ እቲ ኮሚቴ እቲ ሓይሊ ዕማም ዝበካ እንድሕር ተኸይመለሰካ ሶሪ፣ እቲ ሓይሊ ዕማም ኣጣይሽናዮ ዘለና ቀጥታ ምስ ጠቅላይ ሚኒስተር ክንራኸብ ድላትና። ፖለቲካ መፍትሒ ኢና ንደሊ ሕዚ። ፖለቲካ መፍትሒ ተገይሩ እቲ ዕዳ ክስረዝ ኢና ንደሊ። ስለዚ ሓቲትካና ኣለኻ፣ ንሕና እውን እዚ ሓሳብ ዝንህብ ኣለና። ካልእ እውን ብዙሕ ሓሳብ ዝህብ ኣለዋ። ስለዚ ኩሉ ተፀሚቑ ናብ ህዝቢ ድዩ ናብ መንግስቲ ክኸድ ተኮይኑ ናይ ሚድያ ኣስተዋፅኦ እቲ ዝለዓለ ብፅሒት ክወስድ ስለ ዝኽእል ሚድያታት ኣብዚ ኣተኩረን ክሰርሓ ኣለወን እየ ክብል፣ እቲ ናትኩም ሚድያ ብጣዕሚ ተንክብ እየ ክብል ደሊ። ናትኩም ኣሰር ክኽተላ ደሞ ፃውዒተይ የቕርብ ክብል ደሊ። ተንክብ። ክቡራን ዕዱማተይ፣ ማሕበርኩም ኣብነት እዩ። ኣብነት ኮይንኩም ኣብቲ ዝድለ ደረጃ ከም ትበፅሑ ተስፋ ይገብር። ብቐፃልነት እውን ከም ንራኸብ፣ ካብ ብትግርኛ ብተወሳኺ ብኣምሓርኛ እውን ጌርና ነቱ ኣድሬስ ክንገብሮ ዝግበአና መልእኽቲ እውን ኣድሬስ ክንገብር፣ ብቲ ቋንቋኦም ጌርና እውን ክንነግሮም ስለ ዝግበአና ቀፃልነት ክህልዎ እዩ። መድረኽና ቀፃልነት ክህልዎ እዩ። ካልኦትም ፀገም ኣለና፣ ፍታሕ የድልዮ እዩ ትብሉ ኩለኹም ናብ ሚድያና ናብ ሎሚ ቴሌቪዥን ቀሪብኩም ሓሳባትኩም ክተካፍሉና ከም ትኽእሉ ብዙ እናዓደምኩ ሎሚ ዝነበረና ፃንሒት ንኩሎም ተመልከትትና ከመስግን ይደሊ። ዕዱማተይ እውን ደጊመ ከመስግን ይደሊ። ክብረት ይሃበለይ።